ሳሕል ሜድያ። ኣለና። ሳሕል ሜድያ። ሰላም ክቡራት ተኸታተልቲ ሳሕል ሜድያ፣ ከመይ ትኾኑ? ንሎሚ ዝበልናዮ እዋናዊ ዛዕባ ሒዝና መጺና ኣለና። ሰናይ ምክትታል። ከምቲ ልሙድ ንእትህቡና ርእይቶ ይኹን ነቐፌታ ልባዊ ምስጋና እንዳቕረብና፣ እቶም ኣባላት ቤተሰብ ሳሕል ሜድያ ዘይኮንኩም ሳብስክራይብ ብምህራም ኣባላት ቤተሰብ ሳሕል ሜድያ ክትኮኑ ብትሕትና ንዕድም። ቀጺለ እውን ኣብ ፈንቅል ኤሪ ሜድያ ንእዋናውን ኩነታት ዝምልከት ዛዕባታት በብመዓልቱ ይዝርጋሕ ስለ ዘሎ፣ ኣብኡ ኮይድኩም ኣብታ ቻነል ብምኻድ ደገፍኩም ክትህቡ ብስም ሳሕል ሜድያ ብትሕትና ይዕድም። ቀጺልና እምበኣር ናብቲ ንሎሚ ኢልናዮ ዘለና ቪድዮ ንኽድ። ሰናይ ምክትታል። መንእሰይ ኢኻ፣ ንስኻ ንባዕልኻ ኣውፅዒት መንእሰይ ኢኻ። እዛ ትገበርካያ ሕጂ ንዓኻ ጥዕ መልእኽቲ ኣላትካ ድያ ገለ ወላ ሓንቲ ተገዳስነታ ግን ኣይተራእያትኒ ንዓይ። ህውከታ እያ ተራእያትኒ። ህውከታ እያ ተራእያትኒ። ህውከታ ተራእያትኒ። እንታይ ኣብኡ ከይድካ ስውኣትና ደኣ ከምደይ ኣለና እንዶ መቓብር ስውኣትና፣ ሰማእታትና ደኣ ኣብ ዓድና ኮይንና ኸኣ ዝክረ ሰማእታት ንገብረሎም እምበር ኣብ ኣክሱም ከይዱ ዝተሰውአ ስውእ ኣለና ድዩ? ንገሩና። ኣብ ኣክሱም ከይዱ ዝተሰውአ ስውእ ኣለና ድዩ? ነይፈልጥ ድዩ? ኣይኣተወን፣ ኣይኣተወን ኢሉ እዚ ኩሉ ሰብ ኣብ ትዊተር ከይደቀሰ ሓድር ነይሩ። ሰራዊት ናይ ኣተወን ገለ ኣይኣተወን ኢሉ ኣብ ክስታይ ከይደቀሰ ሓድር ነይሩ። እንታይ እዩ ተደልዩ ሕጂ? እዚ ሰላም መጺኡ፣ ሰላም መጺኡ፣ ውዕል ሰላም ፈሪሞም፣ ዶክተር ኣብይ ከምዚ ገይሩ ፈራሪሞም እንዳተባህለስ ኣክሱም ከይድካ ምስኣል፣ ኣክሱም ከይድካ ከምዚ ምግባር እንታይ እዩ ተደልዩ? ንዓይ ከም ሰብ ደስ ኣይበለትን። ገና ህውከት ምጭሓር ኮይና ተሰሚዓትን። ኣኽለና፣ ኣኽሎ እቲ ኣብ ኲናት ዘሎ ሰራዊትና ኣኽሎ። ኣኽሎ። እዚ ሕጂ መረሳሰኒ፣ መረሳሰኒ እኮ እዩ እዚ። ኣይገድፍን እየ። እንታይ ግደፍ ትብለኒ? እንታይ ማለት እዩ እዚ? እንታይ ኮይነ ክገድፍ? እንታይ ማለት እዩ? እንታይ ማለት እዩ? ኣብ ኣክሱም ከይድካ ግጥሚ ገጢምካስ እንታይ ማለት እዩ? ኣወል ስዒድ ንበይንኻ እየ ዘዛርበካ ዘለኹ። ፈትወካ መዓት እየ፣ ኩሉ ነገር ትገብሮ ደስ እዩ ዝብለኒ። ደስ እዩ ዝብለኒ። እዚኣ ከም ሓደ ንፉዕ ስነ ጥበባዊ፣ ከም ሓደ መንእሰይሲ እንታይ እያ ሕጂ እዚኣ ኣብ ኣክሱም ከይድካ ግጥሚ ምግጣምሲ እንታይ እያ ኣድልያትና ኮይና ንዓና? ኣገዳሲት ድያ? ኣገዳስነት ኣይኮነትን። እዚ ውግእ ድፍሕር ውግእ መሊሱ ንውግእ ደነዓዕብ ዘሎ እዩ ዝኾይኑ ተሰሚዕና ኣነ። ኣብዚ ዝሓለፈ ቅንያት ብዛዕባ ክቡር ስነ ጥበበኛ ኣወል ስዒድ ብዙሕ ናይ ውረሮ ውረሮ ተግባራት በዞም ዕሱባትን ሽፍታ ጉጅለ ህወሓት ወያንን ክካየድ ቀንዩ ኣሎ። ከም ንዕዘቦ ዘለና ብዛዕባ ኣወል ስዒድ ብዙሕ ክዝረብ ቀንዩ ኣሎ። ገለ ብሃይማኖት፣ ገለ ብጀኖሳይድ፣ ገለ ድማ ብዘይ ቁርዒ ኣተሓሳስባ ብምውንጃል ነናብ ዝጥዕሞም ኣንፈታት እንዳጠምዘዙ ኣብ ማሕበራዊ ማስ ሜድያ ፌስቡክ ማለት እዩ ብዓብዩ ሼር እንዳገበርካ ምስሊ ዝኽቡር ስነ ጥበበኛ ኣወል ስዒድ ንምድዋን ዝግበር ዘሎ ተጻብኦታት ኣዝዩ ማእኪቱ ከም ዘሎ ክንግንዘቦ ክኢልና ኣለና። እዚ ግን ኣወል ስዒድ ባዕሉ እውን ኣብ ዝሓለፈ ናይ ቃለ መሕትት ምስ ሃማማትኤ ማለት ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ ዝገበሮ ሰፊሕ ቃለ ምልልስ ኣተንቢህዎን ገሊጽዎን ነይሩ እዩ። ብዙሓት ኣለዉ ኣንጻር ኤርትራን ኤርትራውነትን ዝሰብኩን ዝጉስጉሱን። ስለዚ እዚኦም ነቲ ናተይ ዝብሎ ዛዕባታት ልክዕ ክቕበልዎ ስለ ዘይክእሉ ብምንታይ ዓይነት ነውድቆ ንኣወል ስዒድ ብምባል እዮም ኩሉ ግዜ ጎስጓስ ዝገብሩ። ሎሚ ግን ኣነ ቀሲነ እየ፣ ምኽንያቱ ብዙሓት ከማይ ዝመሰሉ ሰባት ስለ ዝፈረዩ ኣነ በይነይ ኣይኮንኩን፣ ኣወል ሓደ ኣይኮነን፣ ኣወል ሽሕ እዩ ብምባል ሙሉእ መግለጺ ወይ ከዓ ሙሉእ መልሲ ሂብዎም እዩ። ኣብዚ ክንዕዘቦ ከም ዝቐነና ኣወል ስዒድ ኣብ ኣክሱም ከይዱ ዝኽረ ሰማእታት ስለ ዝገበረ፣ ንምንታይ ዝኽረ ሰማእታት ኣብ ከተማ ኣክሱም ከይዱ ኣብቲ ሓወልቲ ከይዱ ገይሩ? ኣክሱም ወይ ከዓ እቲ ዘልዕልዎ ዘለዉ ከምዚ ናብ ሃይማኖታዊ ጉዳያት ከጸግዕዎ ደልዮም ኣለዉ። ኣብቲ ሓወልቲ ከይዱ ክኸይድ እንከሎ እቲ ሓወልቲ ትኽ ብትኽ እንድሕር ተተዓዚብናያ ከምኡ ክበሃል ኣይክእልን ኣብዚ ማሕበራዊ ሚድያ ግን ክንገልጾ ኢና። ምኽንያቱ ሃገራዊ ስራሓትና ክድውን ዝደለየ እቲ ዘይበሃል ቃላት እውን ክንጥቀመሉ ክንፍትን ኢና። እቲ ሓወልቲ ቅርጻ እንድሕር ተርኢናዮ ቅርጺ ናይ ወዲ ተባዕታይ ብልዕቲ ዘለዋ እያ። ስለዚ ከመይ ኢላ እያ እዚኣ ምስ እምነት ወይ ከዓ ምስ ሃይማኖታዊ ቅዱስ ቦታታት ተሓሲባ? ነዚኣ መልሲ ኣብ ቦታ ርእይቶ ክጽበየላ እየ። ብትኽክል ኣብ ኣክሱም ሓደ ቅዱስ ቦታ ስፍራ ከም ዘሎ ንፈልጥ ኢና። ኣወል ስዒድ ኣብዚ ቦታ እዚ ኸይዱ ድዩ ከምኡ ገይሩ ወይሲ ኣብቲ ሓወልቲ እዩ ከምኡ ገይሩ ንዝብል ሕቶ ግን እቲ ቪድዮ ከም ንዕዘቦ ዘለና ኣብቲ ሓወልቲ ብምኻድ ዝኽረ ሰማእታት ገይሩ ኣሎ። እዚ ዘርእዮ እንድሕር ተሃልዩ ኸኣ ሰራዊት ኤርትራ ምሽ ንትግራይ፣ ንቐርኒ ኣፍሪቃ፣ ንኣፍሪቃ፣ ንዓለም ሙሉእ ከንበርክኽ ዝኽእል ሓይሊ ከም ዘለዋ ብተግባር ከርኢ ዝኸደ ሓደ ካብቶም ጀጋኑ እዩ። ኣወል ስዒድ ኣብ ሓወልቲ ኣክሱም ተሳኢሉ ኢሎም ኣርተፊሻል ተጋሩን ተጋሩን ክጉዕሩ ቀንዮም ኣለዉ። ልዕሊ ኩሉ ዝሓመሙ ብናይ ኣወል ስዒድ ግን ወያነ እዮም። ወያነ ክፉእ ግብሪ፣ እቲ ክፉእ ግብሩ ከም ነዘኻኽሮ ክንግደድ ኢና። እቲ ምንታይ? ንኤርትራ ቅርሳ ንምጥፋእ ንምድምሳስ ኣብ 2000 ዓመተ ምህረት ወያነ ንሓወልቲ መጠራ ብነተጉቲ ኣዕንይዎ እዩ። ነዚ ታሪክ እዚ ከመይ ኢልና ክንክሕዶ ወይ ከመይ ኢልና ክንርስዖ ንኽእል? እቲ ምንታይ? ታሪክና ብዝኾነ ነገር ክድምሰስ ዘይክእል ታሪክ ኣለና። ኣብቲ ክፉእ ነገራት ናይ ታሪክና ዝተመዝገበ ኸኣ ነቲ ክፉእ ዝገበረ ክፉእ ከም ዝግበር ክነርእዮ ግዴታ ኣሎና። ኣብቲ ኣብ 2000 ዓመተ ምህረት ማለት ኣብ ሳልሳይ ወራር ዝተገብረ ግፍዒ ኣብ ሓወልቲ ሰማእታት ኤርትራ ዝወረደ ዕንወት መንግስቲ ኤርትራን ዩኔስኮን ድማ ተሓባቢሮም ጸጊኖሞ። ስለዚ ኣወል ስዒድ ንሓወልቲ ኣክሱም ተሳኢሉሉ እምበር ኣይዕነዎን። ከም ተግባርኩምን ኢድኩምን ክዕንዎ እዩ ዝግባእ። ግን ካብ ጭዋ ሕብረተሰብ ኤርትራ ስለ ዝወፀ ተሳኢሉ ጥራይ ተመሊሱ። እቶም በሊዕኹም እትርስዑ ሓወልቲ መጠራ እናዓነወ ብወያነ ኣየመልከትኩምን ኣይተዛረብኩምን። እቶም በሊዕና ዘይንርስዕ ግን ክንዝክሮ ንዘለኣለም እውን ኣይክንርስዖን ኢና። በዚ መንጽር እዚ እምበኣር ገለገለ መትከል ኣልቦ ዝኾኑ ኤርትራውያን እውን ከምዚ ቅድም ኢልና ኣብቲ ቪድዮ ክንዕዘቦ ዝጸናሕና ብዙሕ ብዛዕባ ኣወል ስዒድ ሃለውለው ክብሉ ጸኒሖም። ካብኦም ሓንቲ ኣብነት ኣምፂልኩም ዘለኹ እዛ ሞኒካ ትበሃል ብዙሕ ግዜ ኣብዚ መደብ ኣምፅያ ኣለኹ። ሃለው ክትብል ሰሚዕናያ ኣለና። እቲ ምንታይ? ሃገራዊት እንድሕር ተኾይና ብዛዕባ ሃገራ ጥራይ ደይ ትዛረብ። እቲ ናይ ተጋሩ ነቶም ተጋሩ ጥራይ ዘይምልከቶም ባዕሎም ለለ ክብሉ እንድዮም። መዓስ ዕርፉ መዓስ ደኽሙ። ንዘረባ እሞ ክንዶም ዝመጽእ ሕብረተሰብ ኣብዛ ዓለም ኣይተፈጥረን። እሶም ናይ ዘረባ ክኢላታት ወይ ከዓ ናይ መደረ ክኢላታት ምዃኖም ማንም ህዝቢ ክምልሶ ዝኽእል ሓቂ እዩ። ስለዚ ባዕሎም እንዳሃለውዎ ንምንታይ ሞኒካ ባዕልኺ ተዛርባ ኣለኪ ኢልና ክንሓተክ ንኽእል እሞ መልሲ እንተለኪ መልሲ ክትብና ክንጽበ ኢና። ተተበዲልካ ኺድ ወይ ከዓ መምስ ተጎነጽካ ተጎኒጽካ ጥራይ ቃንዛኻ ተጻዊርካ ኺድ ዝብል ሕጊ ሰሚዕናን ርኢናን ኣይንፈልጥን ኢና። እዚ ኸኣ ኣባና ኣብ ኤርትራውያን ፍጹም ኣይሰርሕን እዩ። ትማሊ ኣብ 2000 ዓመተ ምህረት ዓቕሚ ስለ ዝነበሮም ብምዕራባውያን ሃገራት ተደጊፎም ኣብ ልዕሊ ኤርትራ ዘካየድዎ ዕንወት ኣብ ማንም ኤርትራዊ ዘይሕከኽ በሰላ ኣሎ። እዚኣ ኸኣ ከምታ ትማሊ ተዛረበና ኣላ፣ እቶም በሊዕኩም ትርስዑ፣ ትርስዑ ትኽእሉ ኢኹም። እቶም በሊዖም ዝዝክሩ ግን ነዚ ክርስዑ ኣይኮኑን። እዞም ሰብ እዚኦም ናይዛ ዝገበርዋ እዚኣ ዋጋ ክኸፍልዋ እዮም። ውግእ ውግእ እዩ። ተቐተሉኻ ጽቡቕ፣ ጽፍርኻ ተውፅኦ ጽቡቕ፣ እ? መድፍዕ ገይሮም ተደምሰሱኻ ተሓወሱኻ ጽቡቕ። ኣብ ገዛ እንዳ ሰብ ኣቲኻ ቆልዓ ሰበይቲ ምብስባስ እንድሕር ኮይኑ ግን ከምዚ እዞም ኣይሁድ ክሳዕ ሕጂ እህ ትብል ዘሎ ኣብ ልዕሊ ጀርመን ህዝቢ ኤርትራ ኸ ከምኡ ዓይነት መንገዲ ይመጽኡ። ቆልዓ ሰበይቲ ማይ ደይብሉ ክሸየ እንዳተኸልከለ ብእተውሳት መጽኡ። እዚ ብመዓልታን ሰዓታን ክትከፍሎ እያ። እቶም ትርስዑ ድሓን ክትርስዑ ትኽእሉ ኢኹም። ህዝቢ ከም ህዝቢ ከም ጥርኑፍ መጻኢ ወለዶ ኸኣ ብፍላይ ግን እዚ ዝርስዕ ኣይኮነን። ብዘይ ዝኾነ ኣበር ሕብሪ ዓይንኹም ኣይፈተናዮን ብምባል ነቶም ኣብ ኣዲስ ኣበባ ሃብቲሞም ዝነበሩ ኤርትራውያን ብጽፍሮምን ጻዕሮምን ሃብቲ ዘጎልበቱ ሃብቶም ንኽራስዩ ሽፍታ ጉጅለ ህወሓት ወያነ ከተሳጎም ከላ ቆልዓይ ትብል ንእሽተይ፣ ዓብይ ትብል ኣረጊት፣ ሓራሳይ ትብል ጥንስቲ ብዘይ ዝኾነ ነገር ከተሳጉጎም ናይ ትማል ተዘክሮ እዩ። ነዚ ተዘክሮ ዝረስዕ ኢኻ ሕጂ ብዛዕባ ትግራይ ምሕማምካስ እንታይ እዩ ዝምላኣልካ? እቲ ምንታይ ትማሊ ክጽፋዕ ከሎ ህዝቢ ኤርትራ ኣብ ስቕታ ዝነበርካ ሕጂ ሓላይ ህዝቢ ትግራይ መሲልካ ለለየ ትብል ዘለኻሲ እንታይ እዩ ረብሓኻ ንዝብል ሕቶ እቲ ሕቶ ተመሊሱ እዩ። ዕሱብ እየ ክትብለኒ ኢኻ፣ ካልእ መልሲ ክርከብኒ። እምበኣር እዚ ዘዛርቦም ዘሎ ኣወል ስዒድ ኣብ ከተማ ኣክሱም ወይ ከዓ ኣብ ሓወልቲ ኣክሱም ከይዱ ዝተሰኣሎ ቀንዲ ዓንዲ ሕቆም ተሰይሩ ዘሎ ኣጋንንቲ ሽፍታ ጉጅለ ህወሓት ወያነ ቀንዲ ኣበርን ጸገምን ቀርኒ ኣፍሪቃን ኣፍሪቃን ኮይኖም ዘለዉ ሽፍታ ጉጅለ ህወሓት ወያነ እሶም እዮም ዓንዲ ሕቆም ተሰይሮም። ነዞም ሽፍታ ጉጅለ ህወሓት ወያነ ኣብ ዊልቸር ኮፍ ዘበለ ሰራዊት ኤርትራ ጻድቕ እምበር ኣራዊት ዘይምዃኑ ኸኣ ኣወል ስዒድ ገሊጹሎም ኣሎ። ዝኽረ ሰማዕታት ኣብ ኣክሱም ትግራይ ምትካሉ ሓመምትን ከለውዎሲ ባዕልኹም እቶም መትከል ኣልቦ ዝኾንኩም ሓመምቲ ትኹኑ። ኣብዛን ልዕሊ 15 ክፋላት ብተኸታታሊ እትጓዓዝ ዝጸንሐት መድረ ኣወል ስዒድ ክሳብ ጽዋ ምብቃዕ ጃንዳ ማለሊት ኣሳልያ ኣላ። ምናልባት ኣብዛ ክፋል እዚኣ ብሓይልታት ምክልኻል ኤርትራ ተዳልያ ብቐጻሊ ኣብ ኣገልግሎት ቴሌቭዥን ኤርትራ እትቐርብ መደብ ዋልታ ኣብ ትግራይ ሓጺር ሓጺር ቃለ ምሕተት ኣካይዳ ከም ዘላ ኣብዛ ቪድዮ ተቆንጪሉ ኣትዩ ኣሎ። ተስፋ ንገብር ኣብ ቀረባ እዋን ብሰፊሕ ሰነዳት ኲናት ትግራይ ክሳብ መዛዘም ምዕራፍ ጃንዳ ማለሊት ሒዛትልና ኣብ ኤሪ ቲቪ እውን ክትቀርብ። ሰራዊት ጃንዳ ኣብቲ ንህዝቢ ኤርትራ ንምዝቋቕ ንምጽሓይ ብውዲት ሃገራት ምዕራብ ንህወሓትን እተደኮነ ማዓስከራት ስደተኛታት ንገዛእ ርእሳ ተኣትወሉ ሰዓት ኣኺሉ ኣሎ። እስከ ንመለስ። ቅድሚ 2 ዓመታት ኣብ ዝነበረ ኩነታት እስከ ንመለስ። ነገናዝብ እሞ፣ ምዚ ዘሎ ሕጂ ኩነታት ነገናዝቦ። መቸም ንፖለቲካ ኣፉ ዘጽረየን ዘየጽረየን ዝምድረሉ ናጻ ናይ መጻረፊ ዓውዲ ካብ ዝኸውን ንደሓር ኣፍካ ዝሃበካ ምዝራብ ከም ውሁብ ተወሲዱ ኣሎ። ሕጂ ንስኻ ወይ ንስኺ ህግደፍ ኣብ ዘይዓዱ ኢኻ ትብል ዘለኻ ወይ ትብል ዘለኺ። ህግደፍ ወይ ድማ ሓይልታት ምክልኻል ኤርትራ እንተ ዘይኣትዉ ነይሮም፣ ክስዕብ ዝኽእል ፖለቲካዊ ክሳራን ዕንወትን እንታይ ክኸውን ከም ዝኽእል ንግምቶ ዶ? ንዓና ንኤርትራውያን ኣዝዩ ከቢድ ምኾነ። ንሕሰቦ እሞ፣ እዛ ብኽድምና ከይትረዳእ ዕድመ ስልጣና ዝተጸንቀቐ ጃንዳ፣ እዚ ኲናት ከም ዝጀመረቶ ዕላማ እቲ ሃንደበት መሬት ኣማን ኣሎ ኢሉ ዝደቀሰ ናይቲ ሃገር መከላኸሊ ወተሃደር ብቓጻ ምስ ወደቐቶ፣ ንዝሰለበቶ ኣጽዋርን ዕጥቅን ስንቅን ተጠቂማ ንፌደራል መንግስቲ ካብ ስልጣኑ ኣልያ፣ ኣጽፋራ ንመን ንምብሕንጫር መበለቶ ነይራ ኢልና ሓሲብናሉ ንፈልጥ ዶ? እዚ ሕጂ እውን ብውሑድ ከኣ ብኽቡር መስዋእቲ ደቂ ሃገር ዝፍጸም ዘሎ ናይ ሓያላን ውግእ ምዛ ጃንዳ ጥራይ ኣይኮነን። ውግእ ናይ ቀርኒ ኣፍሪቃ ብሰላም ዶ ይነብር ኣይነብርን፣ ውግእ ናይ ምዕራባውያን ርእሰ ሓያላን ወይ ከኣ ውክልና ውግእ ብዓብዩ ድማ ንህላወ ህዝቢ ኤርትራ እዩ። ስለዚ ኣፍካ ዝሃበካ ተዛሪብካ ብዋጋ ህዝብታትካ ምልጋጽ ንመጻኢ ወለዶታት ከስዕቦ ዝኽእል ሳዕቤን በሰላን ምስትብሃል ከድሊ እዩ። ስለዚ ነዚ ዘረባ እዚ እንድሕር ተመሊስና እንድሕር ተዘኪርናዮ ሲ፣ ሰራዊት ኤርትራ ኣይኣተወን ዶ ትብሉና ኣይነበርኩምን ትብሉ ዝነበርኪ ሞኒካ ሲ፣ ግድን እዩ ክኣቱ። እቲ ምንታይ ሽፍታ ጉጅለ ህወሓት ወያነ ብዝወላዓቶ ኲናት ህዝቢ ኤርትራ ስቕ ኢሉ እንድሕር ተርእዩ ወይ ከኣ ሰራዊት ኤርትራ ስቕ ኢሉ እንድሕር ተርእዩ ሲ፣ ኣብዚ ሕጂ እዋን ኤርትራ ዘላቶስ ክትህልዎ ምኸኣለት ዶ ንዝብል ሕቶ ክትምልስዮ ሕቶ ገዲፍናልኪ ኣለና። እቲ መልሲ ከኣ መሊስኪ ናባኺ ባዕልኺ እቲ መልሲ ውሰድዮ። ትማሊ ትማሊ ናይዛ ሽፍታ ጉጅለ ህወሓት ወያነ ኣጣቕዕቲ ወይ ከኣ ኣዳኸርቲ ገለ ገለ ተጋሩ ኣስመራ ተዘይኣትየ ኣይትግራዋይን እየ፣ ኣስመራ ተዘይኣትየ ኣይሰምዕን እየ ብምባል ደርፊ ክደርፉ ከለዉ፣ ገለ ገለ ዕሱባት ከኣ ነቲ ደርፊ ወሊዖም እስክትሽም ኢሎም ክሳብ ዝርህጹ ክስዕስዑ ከለዉ ሲ ሽዑ ዶ ኣይትዛረቡ? ሕጂ ኣወል ስዒድ ኣክሱም መጺኡ ስለ ዝኽረ ሰማእታት ዝበለስ ከም ከቢድ ነገር ሓሲብኩም ንሓንሳብ ናብ ፖለቲካ፣ ንሓንሳብ ናብ ሃይማኖት፣ ንሓንሳብ ናብ ካልእ ነገራት እንዳጠወኹም ዘይምስሉ ክተትሕዝዎ ትጽዕሩ ዘለኹም ሲ ሓሸካ ተደንግጹ። ሓደ ከም ነጥቢ ክፍለጥ ዘለዎ ግን ኣወል ስዒድ ወይ ከኣ ክቡር ስነ ጥበበኛ ኣወል ስዒድ ዝሰርሖም ስራሓት ኣስተውዒሉን ረድዩን ሓሲቡን ዘተግብሮም እዮም። ማንም ይኹን ማንም ብኣፉ ለለ ናይ ዝበለ ወይ ከኣ ናይ ዝወንጀለ፣ ናይ ዘጸለመ፣ ናይ ዝጠቀነ እቲ ምስሊ ኣይቅየርን እዩ። እቲ ምስሊ ድሮ ተተኺሉሲ እቲ ብኤርትራውነቱን ንኤርትራን ዘፍቅርን ዝሕበንን በቲ መስርሕ ወይ ከኣ በቲ ፍጻሜ ደረቱ ክሳብ ዝድስቕ ብታሕጓስ ፍንጭሕ ኢሉ ኣሎ። እቶም ዕረ ጥዒምና ኣይንቕበሎን ኢና፣ እዚ ካልእ ነገራት ንምጉስጓስ እዩ፣ እዚ ካልእ ዘረባታት ንምምጻእ እዩ፣ ወይ ካልእ መንገድታት ንምድላይ እዩ። ትማሊ ሰላም ንብል ኔርና፣ ንሰላም ክኸውን ንምነ ኔርናስ ሰላም ምስ ተባህለ ከምዚ ክገብር ኣይነበሮን ኢልኩም ዕረ ጥዒምኩም ዘሎ ፈቲኹም ጸሊእኹም ወሓጥዎ። እንተ ዘይወሓጥኩሞ ኸኣ ከሊላ ዒላ ባሕሪ ሰሪሓትልኩም ኣላ እሞ ኣባይ ከይድኩም በቲ ዒላኣ ባሕረይ ትብሎ ብኡ ጌርኩም ወሓጥዎ። ንሕና እቲ ንገብሮ ክንገብር ግዴታ እዩ። እቲ ምንታይ ንኤርትራን ኤርትራውነትን ከተዳኽም ልዕሊ 100 ዓመት ዝጸዓርካ፣ ሕጂ እውን ኣብ ጻዕሪ ዘለኻ፣ ኮንቱነት ግዜኻ ትሕልፍ ከም ዘለኻ ክስወጠካ ኣለዎ። ሓቂ ሓቂ እዩ። ፈቲኻ ጸሊእኻ ክትውሕጦ ዘለካ ዛዕባ እዚ እዩ። ኤርትራ ብኤርትራውነቱ ዝኸብር ክብርትን ሕፍርትን እያ። ብማንም ኣፈጨለ ተዘርበ ዘረባታት ንኤርትራን ኤርትራውነትን ንምድዋን ንምጽላም እሰርሕ ኣለኹ፣ እብህግ ኣለኹ ትብሎ ዘለኻ ሓሳብካ ኪኖ ኣብ ሕልሚ ምትግባሩ ኣብ ባይታ ቦታ የብሉን። በየን? ምኽንያቱ ኤርትራዊ እንከሎ ብዛዕባ ኤርትራ ከሸግረካ የብሉን። እቶም ብዛዕባ ትግራይ ሓሚምኩም ትግራይ እትብሉ ዘለኹም ኤርትራውያን ከኣ ኪዱ ናብታ ጉጅለ ለለ ምስኣ ተጸንበሩ። ብዛዕባ ኤርትራ ዝምልከተኩም ኣይኮነን። ኣብዚ ይዝረብ ስለ ዘሎ ክዛረብ ኣለኒ። እንታይ ኢለ ይዛረብ ግን እንታይ ገደሰኒ ዝብል ኣበሃህላ ሒዝካ ብዛዕባ ኤርትራ ከተጸልም ትውዕል ዘለኻ ግን ጽባሕ ታሪኽ ክሓተካ እንድዩ መልሲ ኣዳሊኻሉ ጽናሕ ኢኻ። ኣወል ስዒድ ሓደ ካብቶም ክቡራትን ሕፉራትን ስነ ጥበበኛ ሃገርና፣ ብፍላይ ከኣ ኣብዚ ዝሓለፈ 3 ዓመታት ኣብ ልዕሊ ናይ ኤርትራ ስነ ጥበብ ዓቢ ኣስተዋጽኦ እንዳገበረ፣ ንሓይልታት ምክልኻል ነቲ ኣብ ደገ ዝነብር ወይ ከኣ ነቲ ንእሽተይ ወለዶ ብዙሕ ታሪኻት እንዳስነቐ ዝኸይድ ዘሎ ሓርበኛ ተቓላሳይ ስለ ዝኾነ፣ ክብርን ምስጋናን ንስነ ጥበበኛ ደራስን ዳይሬክተርን ዘያማን ገጣምን ኣወል ስዒድ። ጠጥዑሙ ሰሰናዩ ጠጥዑሙ ደቂ ሪመይ። ክሳብ ብኻልእ ቪድዮ ንምለስ፣ ዓወት ንሓፋሽ፣ ንዕሱባት ውድቀት፣ ንሃገራዊ ክብረት። ኣብ ትሕቲ ምሉእ ቁጽጽርና ኣላ እሞ፣ ድሕሪ ደጊም ካብ ኢድና ወጸት ማለት ጸሓይ ዳግማይ ኣይትበርቕን እያ ማለት ምዃኑ ክምስክረልኩም እነኹ። ሕድረኹም ኣተግቢረ ኣብ ማእከል ትግራይ ዝክረ ሰማእታት ገብረልኩም ኣለኹ። ሳሕል ሜድያ። ለና ሳሕል ሜድያ።